ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ከም መቐጸልታ ናይቲ ኣብ ዝተፈላለየ ጉዳያት ብምትኳር እነቕርቦ ፍሉይ መደባት፣ ንሕጂ ኣብ ሰዓት እዚ ኣብ ኣስመራ ከባቢ ፎርቶ ኢና ንርከብ ዘሎና። ኣብ መንበሪ ገዛ ገዲም ተጋዳላይ ሃብተ ጊዮርጊስ ተኽለማርያም ገብረማርያም ኣርገፈሉ። ዝያዳ እኳ ብቕጽል ስምካ ኢኻ ትፍለጥ፣ ሃብተ ጊዮርጊስ። ልክዕ። እሞ ንሎሚ እነልዕሎ ጉዳይ እዚ ትርእይዎ ዘለኹም ገዲም ተጋዳላይ ሃብተ ጊዮርጊስ፣ ቀጻሊ ዳርጋ 24 ሰዓታት ኣብ ስራሕ ተጸሚዱ ዝረአ ኣብነታዊ ዜጋ እዩ። ከይሞትካ ዕረፍቲ የለን ዝብል እዩ እቲ ናቱ መንፈስ፣ ብግብሪ ኸኣ እንዕዘቦ እዩ። ስለዚ ኣብዚ ብምትኳር እንታይ እዩ ዝሰርሕ፣ ግዜኡ ብኸመይ ይጥቀመሉ፣ ኣብዚ ብምትኳር ኢና ዕላል ከነካይድ። ገዲም ተጋዳላይ ሃብተ ጊዮርጊስ፣ እሞ እስከ ብሳጓኻ ክንጅምር፣ ኣርገፈሉ። ዝበዝሕ ሰብ እውን በዚ እዩ ዝፈልጠካ። እንታይ እዩ መበገሲ ናይዛ ሳጓ ኣርገፈሉ? ብዙሕ እኳ ኣይፈትዋን እየ እታ ዝርዝራ። እወ። ቅድም ምስቲ ናይ ሜዳ ኣመጻጽኣና ኣብ ልዕሌና ዝግበር ዝነበረ ማሕረድትን ቅትለትን፣ እቲ ጭካነ ናይ ማሕነቕቲ ናይ ጸላኢ፣ እወ። ብንእሽተይ ከለኹ እዩ ተሰዊጡኒ ማለት እዩ። እወ፣ እወ። ወዲ 12፣ 13፣ 14 ዓመት ከለኹ። እወ። ሕጂ ናይ ኣሞይ ቅትለት ኣብ ዓዲ ንፋስ ከየንውሓልካ ማእታን፣ እወ። 74 ምስ ተቐትለት ኣኽላባት በሊዖማ። ሰበነ ክብሮም ትበሃል። እወ። ካብዚ ንድሕሪት እቲ ፍጡር ንዓና ዝዋግኣና ዝነበረ ጸላኢ፣ እወ። ሰብ ኮይኑ ይስምዓኒ ነይሩ። ሕጂ ሓደ ኣርግፈሎም ወይ ከዓ ኣርግፍ እብል ስለ ዝነበርኩ፣ ኣብ ሜዳ። ሕራይ ኣርገፈሉ፣ ቅድሚ ናብቲ ቀንዲ እነዕለሉ ጉዳይ ምሕላፍና፣ ምስ ተኸታተልትና ክትላለ። እተወለድኩሉ ዓዲ ዓዝየን እዩ። ዓዝየን ካርነሽም፣ ብ1959 እየ ተወሊደ። እወ። ዝተሰለፍኩሉ ብ1976 ወርሒ 1። ቅድሚኡ ኬድና መግቢ ኩንታል በሊዕካ ተመለስ ከም ዝበሃል ስለ ዝነበረ፣ ምስቲ፣ እወ። ንእሽተይ ነይረ፣ ወዲ 14፣ 15ስ ኣይከውንኒ። እወ። ድሕሪኡ ወዲ 16 ምስ መጻኹ፣ 76 ተሰሊፈ፣ ሳሕል ወሪደ ማለት እዩ። ጽቡቕ። እወ፣ ቁሩብ ውስኽ ከተብለና ክሳብ ናጽነት ኣበይ ኣበይ ብሕጽር ሕጽር ዝበለ። እወ። ቅድም፣ 76 ምስ ተዓለምኩ ኣሰልጣኒ ኮይነ ናብ ብሌቓት ተመዲበ። ሳሕል ማለት እዩ። ናይ ደቂ ኣንስትዮን ፊተውራርን። ካብኡ ቀጺለ 78 ወርሒ 6 ትምህርቲ ካድር መንተብለ መጽዩ ማለት እዩ። 78 መንተብለ ምስ ተማሃርኩ፣ ናይ ሰምሃር ውግእ ስለ ዝነበረ 73 ተመዲበ። ድሕሪኡ ናይ ሰምሃር ውግእ ምስ ኣዝለቕና ማለት እዩ፣ እወ። ንታዕሊም መሊሰ ተመሊሰ። ካብ ታዕሊም፣ ካብ ብሌቓት ንኣልጌን፣ ካብ ኣልጌን ንዓራግ፣ ካብ ዓራግ ብናይ ወያነ ታዕሊም ዝቐጸለ 80፣ 81 ኣብ ንኡስ ፈልከት ነይረ ማለት እዩ። ወይ ከዓ ወጀባ። ድሕሪኡ ን61፣ ን31 ተመዲበ። እወ። እዚ 61 ተባሂሉ ድሕሪኡ ስታይ ዝኾነ ማለት እዩ። ካብ 61 ንቕጽል ንቕጽል፣ ኩሉ መስርሕ ምስ ሓለፈ ማለት እዩ፣ ኣብ 525 መሊሰ ተመዲበ። ካብ 525 ናብ ዞባ ስርሒት 1፣ ካብ ዞባ ስርሒት 1 መሊሰ ድሕሪ ክንደይ ዓመት ንምዕጥር ከም ኣሰልጣኒ ኮይነ ተመሊሰ ማለት እዩ። ጽቡቕ። ክሳብ ናጽነት ማለት እዩ። እወ። እዚ ካልእ መዓልቲ ምናልባት ጠቕስ ጠቕስ ተብሎ ኣለኻ፣ ኣብኡ ኣተኲርና ኣብቲ ገድላዊ ጉዕዞ ናትካ፣ ዕላልካ ክተካፍለና ተስፋ ንገብር። ሕጂ ግን ኣብዚ ቀንዲ ኣተኲርናሉ ዘሎና ንስኻ እውን እትልለየሉ፣ ለይትን መዓልትን ኣብ ስራሕ ኢኻ ትጽመድ። በዚ ኸኣ እዩ ዝፈልጠካ፣ እዚ ከባቢ ይኹን ፈለጥትኻ፣ ኣርገፈሉ ኣየዕርፍን እዩ። ወላ እቲ ለይቲ ከድቅስ ድዩ፣ ክበልዕ ከሎ፣ ክምገብ ከሎ፣ ክምሳሕ ከሎ፣ ክድረር ከሎ እውን እናሰርሐ እዩ ዝዓሞ እዩ ዝበሃል። መኣስ እዩ ዝጅምር እዚ ትግሃት እዚ፣ ኣርገፈሉ? መንቀሊኡ ካብ ሜዳ እዩ። ካብ ሜዳ። ካብ ሜዳ። እወ። ካብ ሜዳ ብኹሉ ማለት እዩ። ኣብ ድፋዕ ምስራሕ፣ ካልእ ማእቶታዊ ንጥፈታት ኣብ ምስታፍ፣ ጉልበተይ ጉቡዝ ኣይኮነን። ኣብ ኩሉ እሳተፍ። ብኡ መጠን ከኣ እቲ ሞያ እናጥሬኽዎ ምስ ከድኩ ኣብ ኩሉ እሳተፍ። ድሕሪ ናጽነት እውን ከምኡ፣ ኣብ ዝኾነ ቦታ ማለት እዩ ማእቶታዊ ንጥፈታት ዝሳተፈሉ ኣሃዱ ከምኡ እሳተፍ፣ እኸይድ። ኣብ መጨረሽታ ብናይ ጥዕና መንገዲ ማለት እዩ፣ ሽኮርን ጸቕጢ ደምን ምስ ገበርኩ፣ ኣብ ኮፍ ድብለሉ ደረጃ ምስ በጻሕኩ፣ ኣብ ገዛይ እውን ልክዕ እሳ ሒዘያ ማለት እዩ። እወ። ሕጂ ከም ሰብ፣ ሰብሲ ከይመተስ ኣይዓርፍን እዩ ዝብል እምነት ኣለኒ። እወ። ዋላ እዛ ቡን ንኣብነት፣ እዛ ገዛ እንድሕር ሓቲትካያ፣ ኮፍ ኢለ ኣይሰትያን እየ። እወ። ምኽንያቱ ላዕልን ታሕትን እንዳበልካ። ቁሩብ ደርሁ ኣለዋኒ፣ ነዘን ደርሁ እዚአን ክኹስትረለን፣ ክምግበን፣ ኩነታት ጥዕነአን ክከታተል፣ ምስአን ምስታይ ይኸውን። ምኽንያቱ እሰን ባኒ ስለ ዝህባኒ። እወ፣ እንጌራ። እወ። እወ። ካልእ ዳርጋ ዋላ ለይቲ እውን ክሳብ ሰዓት 1 ሰዓት 2 ኣለኹ ኩሉ ግዜ ምስአን። መብራህቲ ብፍላይ። ምስተን ደርሁ፣ ምዘን ንርእየን ዘሎና። እዚአን ትርኢኻየን ማለት እዩ። እወ። ሰዓት 3 ንእሽተይ ምስ ኣዕረፍኩ ባዕሉ በራበርቲ ነብሰይ። ሰዓት 5፣ 5:30 ኩሉ ግዜ ተሲእ ኣለኹ። ዋላ ንስኹም ንሚኒስትሪ ዜና ክትከዱ ከለኹም ንግሆ በዚኣ ኩሉ ግዜ ትረኽቡኒ ኢኹም። እወ። ከምኣ ኢለ ከኣ ውዕል። ቀትሪ ይድቅስኒ። ቀትሪ ድቃስ ዝበሃል ኣይመጸንን። ዝገርም እዩ። ሕጂ ካብ ሜዳ ኣትሒዘ ኢኻ ትብል ዘለኻ። እስኪ፣ ወለድኻ ኸ ከመይ ነይሮም? ኣብ ስራሕ ዝነበሮም ተወፋይነት ከመይ ይመስል? ወለደይ፣ ኣቦይ ብፍላይ ልክዕ ከምኡ እዩ። እወ። ዕረፍቲ ይነበሮን፣ ኣባ ግራይ ይጽዋዕ። እወ። ከምኡ እዩ ልክዕ። ኣብ ሕርሻ፣ ኣብ ህንጻ ኣባይቲ፣ ከምኡ እውን ኣብ ወፈራታት ናይ ምትሕግጋዝ ናይ ሰብ፣ ኣብ ውራይ፣ ኣብ መርዓ፣ ኣብ ሓዘን ልክዕ ከምኣ እዩ። ከምኣ እዩ ዕብይና ማለት እዩ። ንኣሽቱ ከለና ከም ዝዝከረኒ፣ ብዙሕ ኣይጸንሐን። ድሕሪ ናጽነት 94 እዩ መይቱ። ከምኣ ኢሉ ኸዓ ዓሪፉ። ስለዚ ናቶም ጽልዋ ኣሎ። እዚ ጽልዋ እዚ ናይ ኣቦይ፣ ናይ ኣባሓጎይ፣ ናይቲ ስድራ ቤት ከምኡ እዩ። ኣርገፈሉ ክራቫታ ጌርካ ወይ ባድላ ጌርካ ወይ ኮዮ ጫማ ጌርካ ተራኢኻ ኣይትፈልጥን ኢኻ። በዓል ይኹን፣ ሰኑይ ይኹን፣ ሰሉስ ይኹን፣ ኩሉ ግዜ ኣብ ስራሕ። ሕጂ እውን ምናልባት ነዚ ካሜራ ኢልካ ቀይርካ ዲኻ ዘለኻ ዋላ እንታይ ኢኻ ሕጂ? ክስታይ እዩ፣ ኮምብላስየን ይጥቀምኒ፣ ግን እቲ ንቡር ክዳነይ ኩሉ ከምኡ እዩ። ናይ ስራሕ እዩ። ናይ ስራሕ እዩ። ባድላ ምናልባሽ ኣብዛ ዕለት 29 ናይዛ ወርሒ 8፣ እወ። ወርሒ 8 ሕጂ እዛ ዝሓለፈት ማለት እዩ። ሓወይ መርዓ ስለ ዝገበረ ወይ ስለ ዝተመርዓወ እዛ ባድላ እዚኣ ሽዑ ተኸዲነያ ኣለኹ። ዓቕልኻ ጸቢቡካ ኸውን እምበር። እንታይ ይገብረካ እዩ ማለት፣ ኣብ ዝኾነ ቦታ ኮፍ ክትብለሉ ተኾንካ ናይ ስራሕ ቦታ ክኸውን ኣለዎ። ልክዕ። ናይ ስራሕ ክዳን ክኸውን ኣለዎ። እወ፣ እወ። እዚ ናይ ስራሕ ክዳን እዚ ንእግረ መንገድኻ ሰብ ትሕግዘሉ ትኽእል፣ ገለ ኣጋጢሙካ ክትሰርሓሉ ትኽእል። ፍሉይ በዓል እንተኾይኑ ምናልባሽ ኖርማል ክዳን እየ ዝገብር። እምበር የለን። ኣነ እዚአን ሓሙሽተ ባድላ ኣሎ ግን ኣይክደንን። እወ፣ ኮንጎ ምሳኻ እዩ፣ ወላ ለይቲ እውን ተውፅኦ ኣይመስለንን ኣነስ። ለይትስ። ቀትሪ እቲ ግዜ ዕረፍቲ ከምኡ ኢሉ ይውዕል፣ ለይቲ ግን ግድን እዩ። ኮበርታ ከይነብር። ሓፂር ሰዓት ከዓ ስለ ትድቅስ ግድን ስለ ዝኾነ እዩ። ዝገርም እዩ ኣርገፈሉ። ንስኻ ሓደ ከዓ ኣብነት ናይ ስራሕ፣ ናይ ፃዕሪ፣ ናይ ርእስኻ ምኽኣል ኢኻ። ብሓቂ፣ ኩሉ ሰብ ዝሕበነልካ እዩ። ኣይተስተውዕለሉ እንትኸውን ባህርኻ ስለ ዝኾነ ለሚድካዮ እውን ክትከውን ትኽእል። መዓስ ኢኻ ጀሚርካዮ? ንኣብነት ደርሁ ንርኢ ኣለና እዚአን። ክሳዕ ስሪንጋ ሒዝካ እውን እዚ ንሪኦ ዘሎና፣ ትከታተለን ጥዕነአን፣ ኣብ ጀርዲን ትዋፈር፣ ናብ ልሙዕ ቦታ ቀይርካዮ እዚ ንሪኦ ዘሎና። ትኹዕት፣ ትፍልጽ፣ ቀጻሊ፣ ዳርጋ ኩሉ ነገር ባዕልኻ ኢኻ ትዓሞ። እዚ ንሪኦ ዘሎና። እስከ መዓስ ኢኻ ጀሚርካዮ? ብፍላይ እስከ እዘን ናይ ደርሁ እዘን ንሪኤን ዘሎና መዓስ ኢኻ ከተርብሕ ጀሚርካ? እቲ ከምዚ 100 ስጋብ 150፣ 200 ዝኾና ደርሁ እኳ ካብ 2015 ንድሕሪት እየ ጀሚረዮ። እወ። ቅድሚኡ ግን በብግዚኡ ነዚ ገዛ ዝኸውን እንቋቑሖ፣ ዝወልዳ ማለት እዩ፣ ንገዛ ንምገቦ ርእስኻ። ስጋብ 20 30 ዝኾና ካብ 94 ንድሕሪት እወ። ነይረናኒ ኣለዋኒ ማለት እዩ፣ ኣቋረፅክወን። እወ። እቲ ካልእ ናይ ጀርዲን፣ ናይዚ ኣታኽልቲ፣ ከምዚ ባዘሊኮ፣ እዚ ሕጂ ንጸብሒ ክኸውን እዩ። እወ። ንጸብሒ ትጥቀመሉ፣ ንኹሉ ትጥቀመሉ ማለት እዩ። ገረብ ከኣ ኮነለይ እዩ። ለሚን ንኣብነት ኣብ ኣስመራ ሲ፣ ከምዚ ፍረ ውጽያ ወይ ከምዚ ትኸውን እያ ዝብላ ሰብ እንተልዩ ብዙሕ ኣይርእዮን። እወ፣ ብግብሪ። ብግብርስ ኣይርእዮን። እወ፣ እወ። ኣብዚኣ ምስ ተኸልክወን እዘን ክልተ ለሚን ግን፣ እታ ሓንቲ መጉስያ በቲኣ ተኺለያ ኣለኹ። እዚኣ ፍርይቲ፣ እሳ ደቃቕ እያ። ሕጂ ገረብ እውን ይኾነለይ። ዱባ ንኣብነት፣ እዘን ዱባ እዚአን ምናልባሽ ባዕልኻ ባዕለይ ዝዘራእክዎ እዩ እዚ። እወ። ፍረ ከኣ ህበካ። ብሓቂ። ንሰሙን ዲኻ ትምገቦ፣ ንክልተ ሰሙን ድዩ፣ ንወርሒ ድዩ? ብዝኾነ ካብ ዝተኸልክዎ ተኽልሲ ተጠቃሚ ትኸውን። ኣሃ። ናብዘን ደርሁ ክመልሰካ ኣርገፈሉ። ደርሁ ክተፋሪ ቀሊል ነገር ኣይኮነን። ሕማም ኣሎ፣ ሰፈር ይደልያ፣ ክንክን ይደልያ፣ ኣፍልጦ እውን ይደልያ እየን ደርሁ። ቀሊል ነገር ኣይኮነን። ንስኻ በን ካብ ትጽመድሲ ነዊሕ ጌርካ ኣለኻ። እስኪ ብኸመይ ኢኻ ተፋርየን? እቲ ትገብረለን ክንክን፣ እቲ ኣፍልጦ ብኸመይ ኢኻ ደሊብካዮ? ናይ ሕርሻታ ክኢላታት ኣለዉ፣ ይውከስ እየ። እወ። ይውከስ እየ ጥራይ ዘይኮነ እውን፣ ዋላ እቲ ተመክሮ እውን በብግዜኡ በብግዜኡ ካብቲ ዝሕዘን፣ ሓደ ደርሆ ክንክን ትደሊ እያ። ጽሬት ትደሊ እያ። እወ። ማይ ምቕያር ትደሊ እያ። እንድሕር ሓዲራ ማያ ጨና ኣይተቕርበካን እያ። ምኽንያቱ ሰትያ እቲ ዝበልዖ መግቢ ውስታይ ስለ ዝኸውን እታ ማይ ጨና ኣይተቕርብን እያ። ግድን ንግሆ ምስ ወዓለት ወይ ምስ ሓደረት ክትሓጽባ ኣለካ፣ ሓጺብካ ማይ ትቕይረላ። ደርሆ ትኸይድ፣ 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 ምውላድ ተቋርጽ። እወ። ወይ ጎርበብ ትብል፣ ወይ ገለ ምንቅስቓስ፣ ሕማቕ ምንቅስቓስ ትርእየላ። እወ። ሕማቕ ምንቅስቓስ ኣብ ትርእየላ እዋን ዘይኮነስ፣ ቅድሚኡ እውን እንተኾነት መድሃኒት ክትቅርበላ ኣለካ። እዚ ሕጂ ንሪኦ ዘለና እንታይ እዩ? እዚ ስሪንጋ ትገብሮ ዘለኻ? እዚ ሕጂ ከምዚ ፊፍ ብላ ናይ ሰዓል፣ ናይ ጉንፋዕ ዓይነት፣ ንሰብ ክስታይ ትገብሮ፣ ንዑ መከላኸሊ ተባሂሉ እዩ ዝወሃበን፣ እወ። ብኸምኡ ገዚእካ ከዓ ትህበን ማለት እዩ፣ ንሓሙሽተ መዓልቲ። ኣሃ። ኣብ 1 ሊትሮ 5 ሲሲ እናገበርካ ትህበን፣ ብኸምኡ ትከታተለን ማለት እዩ። ብኽንደይ ጀሚርካ፣ ኣብ ከመይ እዚ ቁጽሪ ንሪኦ ዘለና ቀሊል ኣይኮነን። እስኪ ብኸመይ እንዳበልካ ኢኻ ማዕቢልካየን? መጀመርያ ከም ዝብለካ ዘለኹ ናብ 20፣ ካብ 20 ናብ 30፣ ድሕሪኡ ግን 2015 ካብ 100 ናብ 200። እወ። እዚአን ሕጂ 200። እተን ናይ ደገ ዝመጻ ዝነበራ ናይ ሓንቲ መዓልቲ እውን ስለ ዝፈራህክወን ናይ ሓንቲ መዓልቲ ጫቑት ስለ ዝኾነት፣ እወ። 100 ጥራይ ገዚኤ። ካብዚአን ሕጂ ሰለስተ መይተናኒ። ሕጂ እቲ ናይ ሞት ክስታይሲ ብዙሕ ኣየጋጥመንን እዩ። ቁሩብ ጎርበብ እንተ ኢላ ከይተዘንግዓኒ ኢለ ወይ ንምገበን ወይ ከዓ ንጎረባብትና እዚኣ ትበልዕዋ ዲኹም ትብሎም ትህቦም ማለት እዩ። ባዕልኻ ኢኻ ሰሪሕካዮ እዚ ንሪኦ ዘለና ሰፈረን? ባዕለይ። ባዕልኻ ኢኻ? ባዕለይ። እወ። እዚ ዓሌተን ንሪኦን ዘሎና ናይ ሓበሻ ኣይኮናን፣ ናይ ሃገርና ኣይኮናን። ብኸመይ ኢኻ መሪጽካየን ነዚኤን? እንታይ ከ ፍሉይነት ኣለወን ካብተን ናይ ሃገርና? እዚኤን ሚኒስትሪ ሕርሻ እንድዩ ድህበና። እወ። ባዕሉ እዩ ጨጭሐን። ንስኻ ጨጭሕካ ኣይትዕወትን ኢኻ። እቲ ኢንኩቤተር ኤሌክትሪክ የለን፣ ገለ የለን፣ ኩሉ የለን። እወ። ክትዕወት ስለ ዘይትኽእል ካብኦም ብእኩብ ማለት እዩ፣ ወይ ብ100 ወይ ብ200። ንዓይ ሕጂ ብ41 ንሓንቲ ጫቑት ናይ ወርሒ እዮም ሸይጦምለይ ማለት እዩ። ኣሃ፣ እወ። እዘን 200 ሕጂ 8200 ሂበለን ማለት እዩ። ኣብዚኣ ተኸናኺና ኸኣ ልክዕ እታ ግዜአን ሓሙሽተ ወርሕን ፈረቓን ምስ በጽሐ ወይ ሽዱሽተ ወርሒ ምስ ኮነ እንቋቑሖ ይጅምራ። ኣሃ። እቶም ተባዕትዮ ከም ዝርኢኻዮም ኣዝዮም ገዘፍቲ እዮም። እዘን ካብ ደገ ዝመጻ ኣንስትዮ ጥራይ እየን። እወ። እዘን ኣብዚ ጨጭሐን ድህቡኻ ግን መብዛሕትአን ድህቡና ግን መብዛሕትኦም ተባዕትዮ ፈርዩ። ተባዕትዮ ስለ ዝኾኑ ሕጂ ኣብቲ እንቋቑሖ ኣየዕውቱኻን እዮም። መግቢ ኸኣ ዝያዳ ህልኹ። ዋጋ ኸኣ ትሑት እዩ፣ እቲ ዋግኦም ክንድቲ ኣይኮነን። ከምቲ ዝቐለብካዮምሲ ኣይመጽን። ሕጂ ብኸምዚ መንገዲ እየ ጀሚረየን። ምስኦም እንዳተረዳዳእኩ ምስ ሚኒስትሪ ሕርሻ ካብኦም እወስድ፣ እቲ ክንክነን ከኣ ባዕለይ ይገብረለን። ሕጂ ኣብዚ እንታይ እዩ፣ መድሃኒት ከም ልብኻ ኣይትረክብን ኢኻ። ከምቲ ዝገዛእካየን ከምኡ መድሃኒት ዘቕርቡልካ ተትኾኑ፣ እዚ ዓዲ እንቋቑሖ 50 ሳንቲም ናብ 25 ሳንቲም ምወረደት። እዛ ድርኢኻያ መርፍእ ወጊአ ክስታይ ዝህበን ነበርኩ ማያን ሕጂ እወ። 80 ናቕፋ። ኣብ ሚኒስትሪ ሕርሻ ተኸይድካ ግን 25፣ 30 እዮም ዝህቡኻ። ፌር እዩ። እወ። እወ። ሕጂ እቲ ክታበት ንባዕሉ ብ70 ትገዝኣ ን1000 ደርሁ፣ 1000 ጨቓዊት ትኸትበላ ማለት እዩ። እታ መርፍእ ትወግኣ ብኢንጀክሽን ትወግኣ ግን 400፣ 420 ትህበላ ን1000 ደርሁ ከዓ ትወግኣ ማለት እዩ። ፈፍርቂ ሲሲ። ጽቡቕ። ሕጂ እወ፣ ኣራይ። ኢልና ኢልና ናብቲ ስራሕ እንዲና ንመጽእ ዘለና። ቀጻሊ ነዚኤን ክተጽሪ፣ ክትከናኸን፣ ለይትን መዓልትን ካብአን ኣይትፍለን ኢኻ። እስኪ እንታይ እዩ እቲ፣ ማለት የከየካ ዶ ሓደ ሓደ ግዜ? የሰልችዋኻ ዶ? እወ። ኣነ ኣይስልችወንን እዩ። እወ። ድስልችወካ ከመይ እዩ? ሓደ እቲ መግቢ ክትስእኖ ከለኻ፣ እቲ መግቢ ክኸብር ከሎ ካብ መጠን ንላዕሊ፣ ወዲ ዓከር 1500 ክሸጥልካ ከሎ ከቢድ እዩ። ሕጂ እያ 1100 ወሪዳ ዘላ። እወ። ዓሳ ናይ ባሕርና እዩ፣ ቆርበት እዩ፣ ዓጽሚ እዩ። ነዚ ተጣሒኑ ንኪሎ 30 ኢኻ ትገዝኦ። ካልእ መድሃኒት ደሊኻ፣ ቅድሚ ምሕማመን መድሃኒት ደሊኻ ክትረኽቦ ዘይምኽኣል፣ እዚ ዘሰልችወኒ እምበር፣ ደርሆ ንኽንክናን ንኹሉ ጥዕናኣ ንምርኣይን ንስራሕን ተሃከ ይፈልጥ። ትኪት ዝበሃል የብለይን ኣነ። ምኽንያቱ ኣብ ኣእምሮይሲ፣ ከምዚ ኮይኑ ሰልችኒ፣ ተጸሊኡኒ፣ ርእሰይ ከምዚ ኮይኑኒ ኢለ ካብአን ኣይፍለን እየ። ክንደይ ዓመት ኮይኑ ኣሎ? 6 ዓመት ኮይኑ። 6 ዓመት። እወ፣ 6 ዓመት። እንታይ እዩ ባህርያት ናይ ደርሁ እስኪ፣ ካብቲ እስኻ ምስአን ቀጻሊ ርክብ ተካይዶ? ደርሆስ እንታይ እያ? ተስተውዕል ድያ? ዋናታታ ትፈልጥ ዶ? ከመይ እያ እስኪ ባህርያት ናይ ደርሆ? ተስተውዕል እያ። እወ። ሕጂ ሰብ ክላእ ሓንጎል ደርሆ ገለ ኢሉ ዝጻረፍ እዩ። እወ። ደርሆ ግን ተስተውዕል እያ። መግቢ ሒዝካላ ክትመጽእ ከለኻ ወይ ንስኻ ክትመጽእ ከለኻ ኩለን እየን ዝመጻኻ። የለልያኻ። የለልያኻ። ንኣብነት የናስ ርኢኻዮም እንተኾንካ መግቢ ክህቦም ኢለ ምስ ኣተኹ እቶም ተባዕትዮ ናባኻ ኣይመጹን። እወ፣ ናባኻ። ናባይ ግን ኩሎም መጺኦም። እተን ኣንስትዮ ምስ ከፈትክወን ምስ ርኢኻየን እውን መብዛሕትአን ገሊአን እግርኻ ተኹባ። ገሊአን ዳንጋኻ ተኹባ ማለት እዩ። ሕጂሲ ሃበና ድዩ ካልእ ድዩ እንታይ ትርጉሙ እንድዩ ግን ኩለን እየን ዝመጻኻ። መን እዩ ዋነአን ዝፈልጣ እየን። ከምዞም ዝበኣሱ ደርሁ ዘለዉ እውን መብዛሕትኡ ንዓይ ክስታይ ኣይገብሩንን እዮም። እዞም ጉዕን ገለገለ እዋን እምበር ካልእ ሰብ ተመጺኡ ግን ማዕረ ቁመቱ ደይቦም ተኹብዎ። ቅድም ርኢኻዮ ኢኻ እቲ ሓደ። እዚ ሕጂ ጻዕዳ ዘሎ ኸኣ እቲ ቀይሕ እዩ ነይሩ። እዚ ኸኣ ጻዕዳ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ብጨቓዊት ዲኻ ተምጽኦም፣ እንቃቕሖ ዲኻ ተምጽኦ? እስኪ ብኸመይ ኢኻ ተፋርዮም እዞም ደርሁ? ብጨቓዊት እየ ዘምጽኦም። ጨቓዊት ኢኻ ተምጽኦም? እየ ዘምጽኦም። እወ። እተን ቀዳሞት ርኢኻየን ዝነበርካ ኣብ ከምዚ ደይኣተዋ፣ እሰን ናይ ሓንቲ ወርሒ እየን፣ ናይ ሓንቲ መዓልቲ እየን። ናይ ሓንቲ መዓልቲ ካብ እንቋቑሖ ውፅእ ምስ በለ ናይ ሓንቲ መዓልቲ ካብ ደገ መፃ፣ ኣብዚኣ ነዕብየን ማለት እዩ። ፀሓይ ኣብዚኣ ፀልወን፣ ለይቲ ከዓ ኣብታ ቦታአን ነእትወን። እዘን ሕጂ መፅየን ዘለዋ ኣብዚ ሃገር ዝተጨጨሓ ግን ናይ ወርሒ እየን። ናይ ወርሒ ምስ መፃ ንስኻ ተቐቢልካ ልክዕ ከምኣ ጌርካ ተኸናኺንካ ተዕብየን። ናብ እዚ ንሪኦ ዘሎና ኸዓ እስከ ክንሓልፍ። ኣብዚ ኸዓ ትኹዑት ንርእየካ ኣሎና። እንታይ እንታይ ኢኻ ዘርእካ ዘሎኻ? ኣብዚ እንታይ ይመስለካ? ዝኩኒ ኣሎ፣ ኣድሪ፣ ዱባ፣ ዘይትቡን፣ ባዘሊኮ፣ ሰሰግ፣ ጨና ኣዳም፣ ኩሉ ነገር ኣሎ እዚኣ። ኩሉ፣ እወ። ኩሉ ነገር ኣሎ እዚኣ። እዚ ሕጂ ንሕና ንጥቀመሉ፣ ጎረቤት ጥቀመሉ፣ ጎረቤት ጥቀመሉ፣ ዝሓተተ ንህቦ፣ ብመሸጣ ኣይኮነን። ባዘሊኮ እንተሓቲቱ ንኣብነት፣ ባዘሊኮ እንካ ተማላእ ንፀብሒ ንብሎ። ምኽንያቱ ብፍሪኡ እየ ደፍልሶ ኣነ። ኣፍሊሰ ከዓ ኣብ ከምዚ ደረጃ ማይ ንባዕሉ ርኳን ዋላ እንተኾዒኻሉ ኩሉ ተኽሊ ኸውን። ርኳን ኣየዕብዮን እዩ፣ የንቅፆ እዩ፣ ኩሉ ይበሃል እዩ። ርኳን ኣየንቅፆን እዩ። ዋላ እዚ ለሚን ዝብለካ ዘለኹ፣ ዋላ እዚ ዘይትቡን ዕምባባ ጀሚሩ ዘሎ፣ ዘይትቡን ሕጂ ሲ 9 ወርሒ ገይራ ኣላ፣ እዛ ዘይትቡን እዚኣ። ኣብ ውሽጢ 9 ወርሒ ዕምባባ ጀሚራ ኣላ፣ ከም ዝርኢኻያ ማለት እዩ። ሕጂ ብኸምዚ መንገዲ ኣነ ስታይ ዝኸውን ይኹስኩሶ፣ እፋኹሶ፣ ፃህያይ የልግሰሉ፣ መድሃኒት እገብረሉ፣ ፀረ ባልዕ፣ ፅቡቕ ከዓ ይኾነለይ። እዚኣ ንሪኣ ዘለና ጉድጓድ እንታይ እያ? እዛ ጉድጓድ እዚኣ ናይ ደርሁ ቀልቀል ድዩ? ቀልቀል። ኣሃ፣ ድኹዒ። እቲ ድኹዐን ማለት እዩ፣ ኣብኡ ቅመጥ። ኣሃ፣ ባዕልኻ ኹዒትካያ እዚኣ ኸዓ? ባዕለይ ኹዒተያ። ኩሉ ነገር ባዕልኻ ክትገብሮ? ኩሉ ባዕለይ የዳልየ። ኣሃ። ዝገርም እዩ፣ ቀሊል ነገር ኣይኮነን። እንታይ ይብሉኻ ኣብዚ ከባቢ? ብኸምዚ ኢኻ ትፍለጥ፣ ቀጻሊ ብስራሕ ኣለኻ፣ ከምዚ እንደጋግሞ ዘሎና። ሓደ መዓልቲ ወይ ክትዛወር ወይ ክትዛነ ትረአየሉ ኣጋጣሚታት ኣዝዩ ውሑድ እዩ። እንታይ ይብሉኻ እዞም ከባቢ ወይ ዝፈልጡኻ እስኪ ኣብዚ ጽምዶ ኣብ ስራሕ ለይትን መዓልትን ናትካ? ወላ እዞም ቆልዑ ሕጂ ኣቦይ ንፉዕ ዝብላ ኣላ። ሕልፍ ክብላ ከለዋ። ሕልፍ ክብላ ኣቦይ ንፉዕ። ሳጓ ቀይረናለይ ማለት እዩ። እንታይ እዩ ግን እቲ ሓርኮትኮት ምባልሲ ኣብነት እዩ ነቲ ወለዶ። ዋላ ንእሽተይ ነገር እታ ትሰርሓሲ ንእሽተይ ፍረ ኣላታ። ዓቢ ዝጽበ ተኾንካ ጸገም እዩ። ካብታ ንእሽተይ ትሰርሓ ንእሽተይ መኽሰብ፣ ካብታ ንእሽተይ ትሰርሓ ንእሽተይ ንምግብኻ ዝኸውን ነገር ተእቱ ኢኻ። ኮፍ እንተልካ ኮፍ እዩ። ትሰርሕ እንተኾንካ ትርህጽ እንተኾንካ ግን ኩሉ ግዜ እቲ ጥዕና መጽእ። ኣነ ሕጂ ሽኮርን ጸቕጢ ደምን ዳርጋ በሊዐየን ኣልጊሰየን ክብለካ እኽእል። እወ። ምኽንያቱ ካብ ብዙሕ መድሃኒት ናብ 5 ሚሊግራም ነኪ ወሲደ ኣለኹ ማለት፣ ወስድ ኣለኹ ማለት እዩ። ጽቡቕ፣ ጽቡቕ። ምኽንያቱስ ጥዕና ኣዝየ ተቖጻጺረ እየ ሕጂ። ናብ ንቡር መጺአ ክብለካ እኽእል። ኣሃ፣ ቀጻሊ ብስራሕ ከኣ ስለ ዘለኻ ንሱ እውን ሓደ ዓቢ ኣስተዋጽኦ እዩ። ኣብዘን ደርሁ ወይ ኣብዚ ጀርዲን ጥራይ ዘይኮነ ብሽክለታ ጽዒንካ ትንቀሳቐስ ኩሉ ሻዕ ምስ ረሃጽካ እየ ዝርእየካ ኣነ። ሕጂ ነቲ ጥዕናኻ ቁሩብ እንታይ ጽልዋ ኣለዎ ትብል? ብፍላይ ጸቕጢ ደም ኣለካ፣ ሽኮርያ ኣለካ። ንጥዕናይ ቅድም ጉልበት ነይሩኒ። ዋላ እዚ ካብዚ ንላዕሊ? ከብዲ ነይሩ፣ ዋላ ኩሉ ነብሰይሲ ኣዝዩ 87 ኪሎ እየ ዝምዘን ነይረ። ሕጂ ግን 78፣ 76፣ 77 እምዘን ኣለኹ። ምስቲ ጥዕና፣ ነቲ ጥዕናኻ ኣዝዩ ጠቓሚ። ርሂጽካ ትመጽእ፣ ንእሽተይ ተዕርፍ፣ ትሕጸብ፣ ኩሉ ነገር ይቕንጠጥ። ጽዒነ መጽእ፣ ደርሆ ይምግብ፣ እትው ምስ በልኩ እየ ዝምግበን ማለት እዩ። ካልእ መንደቕ ነድቕ እየ፣ ተነኮ ሃርም እየ፣ ዚንጎ ከድን እየ፣ ኩሉ ነገር። ኣዎ፣ እዚ እውን ጽቡቕ ዘኪርካና ኣለኻ። ዝጠቕሶ ዘለኻ ስራሕ እውን ይሰርሕ። ባዕልኻ? ባዕለይ። ባዕለይ። ቀሊል ነገር ኣይኮነን። ብተመክሮ ዘጥረኻዮ ክገብር እየ እንተ ኢሉ ሓደ ሰብ ተበግሶ እንተለዎስ ካብዚ ናትካ እውን ክመሃር ይኽእል እዩ። ይኽእል። ካብዞም ናትካ ደቅኻ ናትካ ዝወሰደ ኣሎ ዶ? እታ ጓል እዛ ዝርኢኻያ ማለት ኢልማዝ ዝሓሸ ስጉምቲ ትወስድ ናይ ጉልበት ሕቶ ተዘይኮይኑ፣ እቲ ምንኣሳ መርሃዊ እውን ከምኡ። ንቑሓት እዮም፣ ናተይ ወሲዶም ዶ ትብል? ሓርኮትኮት እብሉ። እወ፣ ዝዓቕሞም። ሙሉእ ብሙሉእ ክብለካ ኣይክእልን። ናትካ ሕሉፍ እዩ። ኣይክእልን እየ። እቲ ኣነ ዝሰርሖ እቲ ነድኽሞንሲ ከምኡ ክብለካ ኣይክእልን። ግን ኣሎ ብኹሉ ነገር ተመሪቑ እቲ ቆልዓ ኣውቶ መካኒክ፣ ራብዓይ ማንጃ ፍቓድ ኣለዎ፣ ፋግሮ፣ ኩለን ዳርጋ እተን ሞያሲ ኣጥሪወን ዝሰርሓለን ኣሎ ብዝተወርዋረ እዚ ኣሎ ማለት እዩ። ክልተ ብክልቲኦም ንሳ ኣብዚ ኩባንያ ምስ ዓላ እዛ ዝርእያ ዝኣተወት መርሃዊ ከዓ ተወርዋረ እዚ ኣሎ ማለት እዩ። ጽቡቕ። ብዛዕባኡ ጥራይ ከይብሉና እስከ ምስ ክብርቲ በዓልቲ ቤትካ ኣላልየና እንተኽኢላ ክትመጽእ ትኽእል ዶ? ሕጽር ኣቢልኪ ኣዝመራ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕራይ፣ ገዲም ተጋዳሊት ኣዝመራ ገረዝግሄር፣ በዓልቲ ቤት ገዲም ተጋዳላይ ሃብተ ጊዮርጊስ ኣርገፈሉ ኢኺ። መጀመርያ እንቋዕ ደሓን ጸናሕክና። እንቋዕ ደሓን ጸናሕኩም። ንስኺ እውን እቲ ናቱ ጽልዋ ክህልወኪ ግድን እዩ፣ ኣብ ስራሕ ኢኺ ተጸሚድኪ ጸኒሕኪ። ቅድሚ ናብቲ ሓፈሻዊ ዕላል ምስጋርና ብዛዕባ ኣርገፈሉ፣ ኣበይ ኢኹም ተላሊኹም? መኣስ ኢኹም ተጻሚድኩም? ድሕሪ ናቱ 88። 88። ኣሃ። እዛ ሕቶ ንዓኺ እያ፣ ንዕኡ ካብቲ ናይ ስራሕ ጥራሕ ኢና ድሂብናሉ። እስከ ሌላኹም ከመይ ይመስል? መኣስ ኢኺ ርኢኽዮ መጀመርያ ወይ ንሱ መኣስ እዩ ርእዩኪ? ኣብ ድሕሪ ናቱ። እወ። 88። ኣብ ሓደ ኣሃዱ ነይርኩም? እወ። እወ። ካልእ መዓልቲ ምናልባት ብሰፊሑ ንሱ ክንድህስሶ ኢና፣ ቃል ክትኣትውልና ብዛዕባ ገድላዊ ህይወትኩም ካልእ መዓልቲ ክንገብሮ። ሕጂ ኣብዛ ናይ ስራሕ ኢና ክነተኩር። መኣስ ኢኺ ኣስተውዒልክሉ ክሳዕ ክንድዚ ጽሙድ ምዃኑ ኣብ ስራሕ? ዳርጋ ድቃስ የብሉን፣ ለይትን መዓልትን፣ በዓላት ኣይፈልጥ፣ ኩሉ ግዜ ከምዛ ንሪኦ እዩ ኣርገፈሉ። እስከ ብወገንኪ እንታይ ትብልና? ወነ ካብዚ ይፈልጦ፣ ካብ 88 ኣትሒዝካ ኣብ ናይ ኣሰራርሓ፣ ኣብ ድፋዕ ይኹን ኣብ ናይ ሕርሻ፣ ኣብ ዝኾነ ነገር ጉልበቱ ክሓብር እየ ይፈልጥ ነይረ፣ ካብታ ዝፈልጦ ማለት እዩ። እወ። ከማይ ኢልና ኸዓ ኣቲና ናጽነት ኮይኑ ኸዓ ከምኣ ኢሉ ስጋብ ሕጂ። በቃ። እወ። እወ። ኣብ ናይ ስራሕ ዝኾነ ነገር ሲ ዕንቅፋት ወይ ከዓ ጉልበቱ ክሓብር እየ ይፈልጥ ነይረ። እወ። ቀጻሊ ስራሕ እዩ። በቃ። እወ። እንታይ ትብልዮ ንስኺ? ሓደ ሓደ ግዜስ ዘይተዕርፍ ዶ ትብልዮ? ንኣብነት ወላ ቡን ከይተረፈስ እንዳተስአ ኮፍ እንዳበለ እዩ ዝሰትያ። ኣይንሰማማዕን ኣብኡ። ንበኣስ ኢና። እወ። ገዲፉካ ኣፍሊሕካ እንዳ ሽሙ እንዳገበርካ ከለኻ ኣብ ደርሆ ኸይድ። በቃ። ቻው። ብክኹዕት ድዩ ዋላ ብአን ክኹስር ናተን ክጸርግ ኣንሕና ንኸይድ ኢና ኣብኡ። እወ። ባዕሉ እዩ፣ ኩላ ባዕሉ እዩ ናቱ እያ። እወ። ከምዛ ፍልይቲ ስራሕ እያ ናትካ የተባህለ በቃ ከምኡ እዩ። በቃ ወላ ኣብ መግቢ ከም መኣዲ። ኣይ። ርግእ ኢሉስ ኮፍ ኢሉ የለን። የለን። እዛ ስራሕ ዋላ ሓንቲ ከምዚኣ ክገብሮ ክብለሉ ይክእል ነይረ። ለሚድክዮ ትኾኒ ድሓር ደኣ። ዋ፣ ከይፈተኻ ፈቲኻ ዲኻ። ዝገርም እዩ። ኮፍ በል እንድሕር ኢልክያ ኮፍ ክብል ኣይክእልን እዩ። ኣይክእልን እዩ። ኣይብልን እዩ። ኣነ ዋላ ሓዊ የብለይን፣ ፈሓም ከምዚኣ ኮይና እንዳልክያ ከለኻ ገዲፉካ ዋላ ሕጂ ንሹቕ ኸይድ። ኣሎ እንዳበልክዮ። በቃ። ወይ ዝገርም እዩ። ካልኦት ኣብ ደቅኺ ኸ ከመይ ትርእዮ እዚ ናቱ? ናይ ኣቦኦም እዮም ሒዞም። ናይ ኣቦኦም እዮም ሒዞም። እሞ ንስኽስ ዳርጋ በይንኺ ኢኺ ዘለኺ? በይነይ። እዛ ጭንቅላዕ ድርቅስ። ንሶም ኣለውዎ ትብሊ ትኸውን። እወ። ተዋድቕዮ። እወ። ሕጂ እዚኣ ካብ ንግሆ ስጋብ ምሸት ኣብ ስራሕ እያ። ኣይንረኽባን ነዛ ቆልዓ። እወ። ዋላ እቲ ከማን ዝኸይድ ዘሎ ሕጂ ከምኡ እዩ። ናይ ስራሕ ሰብ እዩ እሱ። ብሓቂ ዕድለኛ እንዲኺ ኣዝመራ፣ ከምቲ ትብልዮ ዘለኺ ሓደ ሓደ ግዜ ኸዓ ኮፍ ክትብል፣ ፍቕርኻ ክትገልጽ፣ ይህን ሚህን ክትበሃል ስለ ዘድሊ እዩ። እምበር ሰኺሮም ዝኣትዉ፣ ሓንቲ መርፍእ ዘየልዕሉ፣ ብዙሕ ጸገማት እውን ዘይንዕዘብ ኣይኮናን። ኩሉ ወላዲ ይበሃል። እስከ በዚ ብምንጽጻር ከመይ ትርእዮ በዓል ቤትኪ? የለን ማለት ኣይኮነን፣ ንርእዮም ኣለና እኳ። እወ፣ ልክዕ፣ ልክዕ። በዓል ቤትኪ ከምዚ ምዃኑ። እወ፣ ዕድለኛ እየ፣ እወ። ብሓቂ ዕድለኛ። ዋላ ሓንቲ ነገር ርእየሉ ይፈልጥን እየ፣ ስጋብ ሕጂ ዘለኹ ዋላ ሓንቲ። እወ። ኣብ ስርሑ ከምዚ ንጠቕሶ ዘለና ብግብሩ ንርእዮ ዘሎና እዩ። ኣብ ጠባዩ ኸ ከመይ እዩ? እስኪ ኣብ ቅድሚኡ ደኣ ኮይነ ትበል እምበሪ። ኣብ ጠባዩ ኸ ከመይ እዩ? ኣብ ጠባዩ ንሱ ኣባላሽኹም እዚኣ ኣይፈትዋን እዩ። ካብ ስራሕ ድሕርሕር ዝብል ከማን ኣይፈቱን፣ ኣይቅበላን እዩ። ከማይ ይኹኑ ጥራይ ዝብል እዚኣ ኣላቶ። ጽቡቕ እዩ ግን ከማይ ኣብ ስራሕ ከማይ ኩን ምባል። ቀሳያ። እወ፣ እወ። ካልእ ከ ጠባዩ ምስቲ ፍቕርኹም ከ ከመይ? እስከ ናይ ሰብኣይን ሰበይትን ከኣ ክነምጽእ ኣላ። የርክበላ እዩ እሳ። ወይለከ። ብሓቂ ዕድለኛታት ኢኹም። እወ። ሰባት ከ እንታይ ይብሉኺ እስኪ? እዚ በዓል ቤትኪ እንዳበሉ ክሳዕ ክንደይ እዮም ዘድንቑኺ ኣዝመራ? እንታይ የድንቑኺ? ምስ ሰብ ከይደ የዕልልኒ፣ ምስ ሰብ ከይደ ይዛረብኒ። ኣነ እንታ ስርሐይ፣ ንሱ እንታ ስርሐይ። ወይለይ፣ ንዓኺ እውን ንጎስየኪ እኮ ኣሎና። ንስኺ እውን ጽምድቲ ኢኺ ብስራሕ። ወይለይ፣ ሕጂ ኣዕሪፍና፣ ሳላ ኮሮና ኣዕሪፍና ኣለና። እምበር ኣብ ስራሕ። ጽቡቕ፣ ጽቡቕ፣ ጽቡቕ። ግን ንዕኡ ዘርክብ የለን ኢና ንብል ዘሎና። ብፍላይ ሕጂ ኣብ በዓላት፣ እስከ ኣዝመራ፣ ኣብ ካልእስ ደሓን፣ ኣብ በዓላት ክኸውን ከሎ ክትተኣኻኸብ ትደሊ። በዓል ከዓ ሓደ ካብቲ መግለጺኡ ከዓ እዚ ምትእኽኻብ እዩ። ኣብ ከምኡ ኸ? ናይ መን? ናይ ሃብተ ገርግሽ? እወ። መዲና ዓለም የብሉ፣ ኣምና ኣረጋዊ ይብሉ፣ ኩላ ኣፍራዛ ሒዝካ ምጉያያ። ሰንበት የብሉ? የለን፣ የለን። በቃ። ቡይ ኢና ንበኣስ፣ ክልተ ግዜ ከማን ወዲቑ። ዋላ ወዲቑ ከሎ ግን ኣይሰምዓካን እዩ። የላ። ለይቲ እየ ትስእ ብል ኣሎ። የበራብረኪ ዶ ንዓኺ ኸ? ኣንታ እንታይ ገበርናካ ዘይተደቅሰና ዶ ትብሊ? ኣይንዛረቦን ኣይንብሎን። ናቱ ምርጫ እንድዩ፣ ኣይኸይድን ድዩ? ለሚድክዮ? ለይቲ ከይዱ እንዳ ደርሁ ትትስእ ዶ ንስኺ ኸ? ለይቲ ኣነ ይትስእን እየ ለይቲ። እወ። ኣይፈትዎን። ሰላሕ ኢሉ ይትስእ ማለት እዩ። ሰላሕ ኢሉ። በቃ። ተልያ ወይ እቲ ቆልዓ ወይ ትዕግስቲ ተልያ። እወ። ትዛረብ ወይ ክትኸዱ ምስኡ እምበር ኣይተስኣካን ኢና። ብሓቂ። እሞ ኣዚና ኢና ነመስግነኩም፣ የቐንየልና። ኣብነታዊት ዝኾነት ስድራ ብምርካብና ንሕና እውን ዕድለኛታት ኢና። ካልእ እዋን ኣብ ገድላዊ ህይወትኩም ኣተኲርና ኸኣ ክነዕልል ተስፋ ንገብር። ንዝገበርኩምልና ምቕሉል ኣቀባብላ ደጊምና ነመስግን። ኣብ መወዳእታ ምናልባት ኣርገፈሉ እንታይ ክትብል ትደሊ? እወ፣ እንታይ ክብል ዘሊ መስለካ ዮናስ፣ መጀመርያ እዚ ዝገበርኩምልና ርክብ እዚ ብጣዕሚ የመስግኖ። ምኽንያቱ ንእሽተይ መልእኽቲ ኢና፣ ንእሽተይ መልእኽቲ በብዓቕምኻ እንተመሓላሊፍካስ ሓደ ስራሕ እዩ ማለት እዩ። ስራሕ ካብ ሕሜታ ኣሊ፣ ካብ ቤላቤሎ ኣሊካ፣ ካብ ደይተገብረለይ፣ ከምዚ ደይኮነኒ፣ መንግስቲ ከምዚ ዘይኮነኒ፣ ከምዚ ዘይሰደደለይ ኢደ ተሕነካ። ኣነ ኣብ ሕሜታ እየ ኣለኹ፣ ኣየርክበሉን እየ። ጸወታ፣ ጭርቃን፣ ዕላል ፈቱ፣ ኣብታ ንእሽተይ ግዜ እሳ ተጻዊተ ኸይድ። ምስዞም ምስ ኣረቂ ተጸሚዶም ዝውዕሉ፣ ደምስዩ ድሓድሩ ኣይኮንኩን። ተሰቲኹ ክልተ ሰለስተ ቢራ ሰቲ። ቅድም ሰቲ ነይረ እንድየ፣ ጉብዝና ንእሽተይ ገለ ከሎ ሰቲ ነይረ፣ ዘይተኣደነ መስተ ዋላ ኣረቂ ሓዊስካ ገለ። ሕጂ ግን ኣብኡ ኣለኹ። እቲ ዝበዝሐ ግዜ ኣብ ስራሕ ስለ ዝጽመድ፣ ሰብ ከኣ ስራሕ እንተሰሪሑ ባን ረክብ። ሰብ እንተሰሪሑ ካብ ሕሜታ ድሕን። ሰብ ኣብ ስራሕ እንተተጸሚዱ ኩሉ ነገር ረክብ፣ ካብ ኩሉ ነገር ከኣ ድሕን። ኣእምሮኡ ጥዑይ እንድሕር ኮይኑ፣ ሓንጎሉ ጥዑይ እንድሕር ኮይኑ፣ ኣካላት ዋላ ልሙስ ይኹን፣ ኩሉ ግዜ ስራሕ ኣይስኣኒ። ኣነ ሕጂ ስራሕ ስኢነ ኣይፈልጥን እየ። ከም ዝበልኩኻ መንደቕ ይኹን ካልእ ይኹን ጀርዲን ይኹን ኣታኽልቲ ምትካል ይኹን ተነኮ ምህራም ይኹን ኩሉ ኣይስእኒ። እንድሕር ወፊረሲ ስራሕ ኣይስእኒ። ስራሕ ስኢነ ኢሉ ኮለል ዝብል ሰብ ብዙሕ ነዚ ሕጂ ኣነ ኣይቅበሎን እየ። ምናልባሽ ገንዘብ ክውሕዶ ክእል እዩ። እታ ስራሕ እንድሕር ሰሪሕካ ግን ባኒ ተማሊእካ ኢኻ ትመጽእ። ስለዚ ከምኡ ዓይነት መልእኽቲ ከመሓላልፍ ዘለና። እንተዘይኳሕኲሕካዮ ኳሕኲሑ ይመጸካኒ። እስኻ ኢኻ ትደልዮ፣ እሱ ኣይኮነን ዝደልየካ። ንስራሕ ደሊኻ ትኸይድ፣ ትወፍር፣ ትረክብ ከኣ። ስለዚ እስኻ ኢኻ ትኹሕኩሖ እምበር እሱ ይኩሕኩሓካኒ ብሓጺሩ። ኣዚና ነመስግን ገዲም ተጋዳላይ ሃብተ ጊዮርጊስ ተኽለማርያም፣ ከምኡውን ክብርቲ ገዲም ተጋዳሊት ኣዝመራ። ካልእ እዋን ኣብ ገድላዊ ህይወትኩም ብምትኳር ከነዕልል ተስፋ ንገብር። ንዝገበርኩምልና ኣቀባብላ፣ ምቕሉል ኣቀባብላ ደጊምና ብስም ኤሪትሪያን ሚድያ ኔትወርክ ነመስግን። ዕድመን ጥዕናን ንምነየልኩም። ኣሜን።